ስደት ልንህና እግዚአብሔር አምላክ ብሰላም ለዓድና ለመሬት ዓድና ይበለና ፈጣሪ ካወፅኻ መቕራይ ይምሓረና ብጣዕሚ ኣብ ስደት ከቢድ እዩ ጦርነት ብስደት ብጣዕሚ ከቢድ እዩ እግዚአብሔር ብልነናዮ ይሓልየና ሰላም ሰላም ክብራት ተኸታተልቲ ከመይ ኢልኩም ደሕና ዲኹም ኣነ ደሕና እየ እግዚአብሔር ይመስገን ከመይ ኢልኩም ጥዕና ኩሉ ሰላም ዶ ከመይ ኢልኩም ኣሕዋተይ ማዕረይ በኣነ ኩሉ ሰላም እዩ እግዚአብሔር ይመስገን ብድንቕኩሞ ሰላምኩም ብዙሕ ትርፍ ይበለለይ ከመይ ኢልኩም ደሕና ዲኹም እና ለማዓንቲ ብጣዕሚ ኢና ተደናግፅና ማለት እዩ ስደት ልንህና እግዚአብሔር አምላክ በልነናዮ ይሓልየና ካብ ሕማቕ ነገር ያው ስደተኛ አምላክ ንህና ግን ካብ ዝልባሃሉ ነገር ካብ ኩሉሲ ብጣዕሚ ኣብዚ ዓለም ሕማቕ ነገርሲ ጦርነት ልባሃል ነገር እዩ ማለት እዩ ጦርነት በልዓ ሰብ እዩ ጦርነት ምንም ጥቕሚ የብሉ ጉድኣት እዩ ካብ ጦርነትሲ ዕንወት ሞት ምንም ልግነ ነገር የለ እግዚአብሔር አምላክ ባዕሉ ይሓልየና ብንዓድና ጦርነት እናተጨናነቕና ዝኾነ ዓመት ኣብ ጦርነት ህዝቢ ብጥሜት እናሃለቀ ብመድሓንቲ ምሳኣን እናሃለቀ ፍቆድኡ ትመዛብሉ ህዝቢ ለይትመለሰ ሕዝለለ ጦርነት ሁለዩ ንዓድና ኣጭንቁና ኣብ ዝለለ ኣብ ስደት ለለ ጀምሮም እንሄዩ ማለት እዩ ያው እስራኤል ኢራን ኣሜሪካ ዝኩሉ ጦርነት ኣልዕለ ማለት ያው ኢትዮጵያ ለ ኣይቃርየና እዩ ማለት እዩ እሳቶም እንድሕር ተተራምሶም ኣሕና ለሲ ምንም ልቃርየና ነገርስ ኣይኮነ ኣሕና ለሲ ኣይቃርየና እዩ ማለት እዩ እና ካብዚ ኩላይ ግን ብልንህናዮም ንጸልይ እስኪ እግዚአብሔር አምላክ ይቅር ይበለና በቃኹም ይበለና ካብ ጦርነት ካብ ሞት እግዚአብሔር ሲ በቃኹም ይበለና ካልእ እንታይ ክበሃል እንድዒ መጨረሻ ግዜ ይበፅሕና መሰለኒ መጨረሻ ዘመን እዩ በፅሕና መስለኒ ዝዓሞይስ ዛልና እኽወሲ መጨረሻ ዘመንስ በፅሑ እዩ ያው መጨረሻ ዘመንና ሲታይ ይበል በዝሒ ዓዲ ምስራሕ ክበዝሕ እዩ ለይነብሮ ሰብ ለበዓል ዕማራ በዓል ዓዲ ክኾን እዩ ገንዘብ ለይነብሮ ለበዓል ገንዘብ ክኾን እዩ ግን በቃና መጨረሻ ዘመን እዩ እዚ ሓው ለሓፍቱ ሓፍቲ ለሓፍታ ሓው ለሓው ወላዲ ድውልዱ ውላድ ድወላድኡ ልጨኻኸነሉ ግዜ እዩ ልንህናዮ እዚ እንታይ ኢላ ርአየና ናይ መጨረሻ ዘመን እዩ ናይ መጨረሻ ዘመን ላርአየና ብዘይካ ትጨኻኸን በቃ ሓዊ ሓፍቲ ይጨኻኸን ወላዲ ይጨኻኸን ውላድ ልውልዱ ይጭክን ውላድ ልወላዱ ይጭክን በቃ ብጣዕሚ ሕማቕ ግዜ ክበፅሕለሲ ብዙሕ ምልክታት እዩ ላርአየና ላበለት ማለት እዩና ትክክል እያ ዓድና ብዙሕ ነገር እዩ ዝረአየሉ እቲ ብሕዚ ሰዓት ዋላ ብምክሓድ ይኹን ሞት ይኹን ቅትለት እዚ ግፍዒ ምፍፃም ይኹን ኣብ ሓፍትኻ ኣብ ሓውኻ ኣብ ወለድኻ ዝፍፀምሉ ግፍዒ ማለት እዩ እዚ መጨረሻ ዘመን ማለት እዩ እግዚአብሔር አምላክ ሲ ካብዚ ዘመን እዚ የሸጋግረና ብጣዕሚ ብጣዕሚ ሕማቕ ግዜ እንናዮ ትክክል እቲ መጨረሻ ግዜ ለ ባሕና ግዜ ይሕዝ መፁነቲ ባሕና ዕድመ ይወፁ ሓው ድሓፍቲ ይጭክን ሓፍቲ ድሓዋት ይጭክን ወላዲ ድውላዲ ይጭክን ክንደይ ነገር እዩ ዝረአየሎ ወላዲ ምስ ውላዱ ፍርዲ ቤት ደው ይብል ይካሰስ ውላድ ምስ ኣቦኣ ኣብ ሽምግልና ተኣቲ ኣቦይ ክሕዱኒ ጓለይ ክሕዳትኒ ኣደይ ክሕዳትኒ ብጣዕሚ ናይ መጨረሻ ዘመን ምዃኑ ምልክት ላርአዩ ማለት እዩ እና እሽሉ ፈጣሪ ባዕሉሲ ይቅር ይበለና በቃ ባዕሉስ ምሕረቱ ይለኣኸልና ካብ ሰማይ ሓና ምንም ዓቕሚ ይብልናይ መቸም ሓና ምጭናቕ ዳኣሚ ዓቕሚ ይብልናይ ካብኡለ በቃ ዝዓለም ንድንገተኛ ሓና ብዙሕ ነገር ኢና ንሓስብ ደቂ ሰባት ሓሰብና መዓት እዩ ግን ለጋጥመካ ነገር ግን ኣይፍለጥ ስለዚ ባዕሉ እሽሉ ይቅር ይበለና ፈጣሪ ካብ ሕማቕ ነገር ይሓልየና ካብ ዝልባሃለ ነገር ላክ ይበለልና ያው ስዑዲ ጦርነት ኣትየት ማለት ኩልና ኣብ ስዑዲ ኢና ልንህና ኣብ ስደት ኢና ልንህና ብዓድኻ ሞት ኩላይ ግኒ ብበረኻ ሞት ግን ብጣዕሚ ሕማቕ እዩ ዓድኻ ግን ከሞት ለ ኣይትውዕሊ ሰብ ምፍጣር ለይቃረይ ከሞት ልውዕሊ የለይ
ግን ብስደት ኮይንካ ግን ሞት ሕማም ጭንቀት ሕማቅ እዩ ስለዚ እግዚአብሔር ኣምላክ ባዕሉ ካብ ጭንቀቲ ካብ ሞቲ ካብ ሕማቅ ነገሪ ይሓልየና ኣሕዋትዮ ማዕረይ ብጣዕሚ ኣነ ሎማዓንቲ ብጣዕሚ ተደናግፀ ውዕለ በተለይ ኣብ ርያድሲ ደብርዮም ገለ ትብሉ ብጣዕሚ ትጨናንቐ ማለት እዩ ካብኡ ግን ጓል ዓሙይ ምስ ጠየቕኽዋ ኣብኡ መክሮም ነብሮም መርብሮም ነብሮም ግን ኣይተሳክሐሎም እንትን ላተኸታተሎም ስለ ዝነበረስ ይመልሶም ኢዳሚ ግን መክሮም እዮም ላብ ርያድ ለምድብ ራይስ መክሮም እዮም ገለ ላትኒ ማለት እዩ እና ሎማዓንቲ ኢራን ሲ ላትረፈቶ ነገር የብላይ ባሕሬን ኢማራት ኩዌት ለኩሉ እያ በቃ እንታይ ነገሩ እንታይ ሓስባ እግዚአብሔር ኣምላክ ባዕሉ ሰላም ያውርድ ጥራሕ ካብኡ ብምቕፃል ልታይብሎም ነይ ብባሕሪ ልመፅእ ሰብ መጠንቂቅ ታብሎም ነው ብባሕሪ እዝንኣትና ሰብ መፁ ጉዳይ ጭራሽ ማለት እዩ ብባሕሪ ቀይሕ ባሕሪ ልመፅእ ሰብ ሞት እዩ ዝፅበዮ ባሕሪ ለንወቅዒና ዓይና ሓድጊ ስለዝበሉ ህዝብና ሲ ዓዱ ተትቆጠበ ያው ብዓድለ ፎትያ ኮነ ላብ ዝለመፅሎ ኣነ ከይደ ምስ ሓወይ ምስ ሓፍተይ ካብ ክቃተል ጦርነት ኣይወፅእ ምግዳል ኣይኸዲ ማለት እዩ ላብዚ ሰው ልጎይሎ ይኹን ዳም ላብዚ መፅእ ካለሲ ሞት እዩ በቃ ባሕሪ እንድሕር መሕለፍ ለለ ማ ላበይ በቃ ብዓድኻ ሞት ሓሽሎ ባሕሪ መሕለፍ እንድሕዲለስ ዳበይ ክኽየድሺ بعد خمومات حشلتي بحري كابل تقري مرد اللي يلقى كابل تقري حما أمايتها لابزي كابل تموت سام عد خون خاخين خوالا تشوقع خلا زي حما زي كابل حلف ولا مشوقع يحشلو مالتيو لابز مزخاقين ياو منم حدود لما على فيه اللي ياو بحر لي هو نقتلينا ولو سلازي بعد النسوسي تنقاقي تقبره لو عدو تتصنحه لبلص نغري مالتي بتلي زوم عدي ندحر طورنت جمرهم سي احنا لمنم اثيوبياونس من ما يقرينا ساتوم امام اخلاتهم لسانينا بتلي امريكا سلاتي تسحدو قتلنا سلاتي تسانينا سلاتي تبقى ولا بزح نغر تربش لتكون تخليا مساري مسل شوط ግን بقى حساتهم ارس برسو من دحر طورنت جمرهم سي احنا خمن يحدق لنا من يا ما خلاتي منم بقى ارس برسخا مودد اي مالتي سلازي اتم طورنت لجمهور حزي እግዚአብሔር ያዛሕሎም دحنا كبل من تسدتني على حنا لبسلام عدنا ناتي ولدنا لبسلام ناغنيوم نا كلنا بدنا يخوينا ጸሎት ነጋራቶም طورنت جمهورم ነው ጫድስ دو ካብልዎስ ድምጽና ለናስምዕ ማለት እዩ ምክንያቱም በቃ ሳቶም እንድሕት ተራምሶም ማሕና ለስ ኣይቀሪና በቃ حسب ድል እስራኤል ድል ኢራን ወሎ እዚ ሰብ እዚ ትክክል ይውነ ነው ወደ እዚ هم ዝለለ ሰብ ድል አሜሪካ ድል እስራኤል ድል ኢራን እዚ ይባሃሉ ዓወትና ኢራንያ ዓወትና እስራኤልያ ይባሃሉ እዚ ዓወትና አሜሪካ ይባሃሉ እዚ ሳቶም እንድሕት ዋዶም እንኳን ለው ካይቀሪና احنا ስላይድ ቀሪና ምንም አይቀሪና احنا ስለዚህ ለምንታየና ለና አስተውል ለምንታየና እቲ ለው ሕማቅ ነገር ለመርሕና ነገር ለና አስተውል ለና ሓስወል ለእግዚአብሔርና ለምንታየን ለምኔ እግዚአብሔር አምላክም ከይቀበልና ጦርነት በቃኹም በለና እርስ በርስና መፍጃ ያخለና ሰላም አወርደልና ሰላም ሀብና ለምንታየና ለይብል ግን ቀሰላት ማየት ስድል ልባል ነገርና ዓወስ ልባል ነገርና ናምታ ዓወት እዩ ሰብኩ ይልፈልሱ ለሰብኩ ይልሃልቅሎ ሰብኩ ይልውዳሎ عندنا هندي عموتي حزي أو تميتي واي أو تفناق لي لنكرتت له حزبي دل مالت دايزي زكو دل الله يخوني حزب بتميتي واي بجنقتي بتورنتي بزوانو حونا فسسو أبزي برحب ليبل على ستي حزبي لا تساقيسي دل لبها النقر ستايو لبونا يهبنا طرح مالتي زوير أملاك بعلوس لبونا يهبنا نحزله سلامينا ندلي سلام هو لحزب سلام ጦርነት አይንደሊ በቃና ይሉለት ህዝብ ማለት እዩ ንሓወተይ ጦርነት ጉድኣት ዳ ምንም ጥቅሚ ይውል ለጦርነት ለድግፍ ሰብ በቃ ሓራና ወጻነና ሀምዝና ወጻነና ሀሚ ገብሩ ህዝብ ጉዳይ እዩ ወጣቱ ካልቂ እንደ ወጣት ይልሃለ ቀደም ሰክቲ እንደ ወጣት halቁ እንደ ወጣት ይረግፉ حزلتين وسخي ምንም አያድልየና ሰላሚና እንደሊ ትልተረፈ ህዝብና ትልተረፈ حواتنا قجم كبرك نبرو كلنا ندلي دامي سألنا يوم حواتنا أخلنا لذي لي ربح نجر حاو خايم سحفت خايت تفاجيو
ወጣትናይ ህዝብናይ ሓዋትናይ ተወድኡ ያክል ማለት እዩ ሕጊን ምሲ ጦርነት ኣይንደሊ ስለዚ ኩልና ድምፅና ስምዕና ጦርነት ድሃም ድብል ማለት እዩ نحواتي محري بدنا نيو እግዚአብሔር አምላክ ይሐለየና ሰላም ፍቅር ይሃበና ቶም ጦርነት ልጀምሩ ለእግዚአብሔር እማ አخلو ማየተዮም ያዘሕሎም نبي ሸር ላይ ኮሜንት ናገርኩም አበራቱኝ ቤተሰብ ላይ ሆንኩ ሰብስክራይብ በመጋር ቤተሰብ ሆኖ ያኔ